ወንጌል ዮሃንስ ምዕራፍ 4 ካብ ፍቕዲ 9 ብሽም የሱስ ከንብቦ እየ። ተጸልዩ ብስም የሱስ ክርስቶስ ከኣ ከንብቦ እየ። ኣይሁድ ምስ ሳምራውያን ኣይተሓባበሩን እዮም እሞ፣ እታ ሳምራዊት ሰበይቲ፣ "ንስኻ ኣይሁዳዊ ክነስኻስ፣ ካባይ ሳምራዊት ሰበይቲ ደኣ ከመይ ኢልካ ማይ ክትሰቲ ትልምን ኣለኻ?" በለቶ። የሱስ ድማ፣ "ህያብ ኣምላኽን እቲ ኣስትይኒ ዝብለኪ ዘሎ መን ምዃኑ እንተ ትፈልጥስ፣ ንስኺ ግዳ ምለመንክዮ ነይርኪ፣ ንሱ ኸኣ ማይ ህይወት ምሃበኪ ነይሩ" ኢሉ መለሰላ። እታ ሰበይቲ ድማ፣ "ጎይታይ፣ መቕድሒ የብልካን፣ እዚ ዒላ ኸኣ ዓሚቝ እዩ፣ እቲ ማይ ህይወት ደኣ ካበይ ትረኽቦ? ንስኻ ዶ ካብቲ ነዚ ዔላ እዚ ዝሃበና፣ ንሱ እውን ምስ ደቁን ማሉን ካብኡ ዝሰተየ ኣቦና ያዕቆብ ትዓቢ ኢኻ?" በለቶ። የሱስ ድማ መለሰላ፣ "ካብዚ ማይ ዝሰቲ ዘበለ መሊሱ ክጸምእ እዩ። እቲ ካብቲ ኣነ ዝህቦ ማይ ዝሰቲ ግን፣ እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር፣ ንዘለኣለም ኣይጸምእን እዩ።" ኣሜን። እታ ሰበይቲ ኸኣ፣ "ጎይታይ፣ ከይጸምእ እሞ ክቐድሕ ድማ ናብዚ ክወርድሲ፣ ካብቲ ማይ እቲ ሃበኒ" በለቶ። የሱስ ከኣ፣ "ኪዲ ሰብኣይኪ ጸዊዕኺ ናብዚ ንዒ" በላ። እታ ሰበይቲ መሊሳ፣ "ሰብኣይ የብለይን" በለቶ። የሱስ ከኣ በላ፣ "ሰብኣይ የብለይን ብምባልክስ ቅኑዕ ተዛረብኪ። ሓሙሽተ ሰብኣይ ነይሮምኺ እዮም እሞ፣ እዚ ሕጂ ምሳኺ ዘሎ እውን ኣይ ሰብኣይክን እዩ። እዝስ ሓቂ ተዛረብኪ" በላ። የሱስ ጎይታ እዩ። ኣብዚ እንታይ ኢና ንርኢ? ኣብ መንጎ ጎይታ የሱስ ክርስቶስን ወይ ከዓ እታ ሳምራዊት ሰበይትን ክዘራረቡ ከለዉ፣ ብብዙሕ ሸነኽ ክንሪኦ ንኽእል ኢና። ኣነ ግን እንታይ በየናይ ኣርእስቲ ጠሚተዮ ከተንብቦ ከለኻ ብብዙሕ መንገዲ እንዲኻ ተንብቦ። የሱስ ክርስቶስ ምስዛ ሳምራዊት ሰበይቲ ክዘራረብ ከሎ፣ ኣብ ዩኒክ ዝኾነ ናይ የሱስ ክርስቶስ ኣዘራርባ ኣሎ። ምስ ካሊኦም ክራኸብ ከሎ፣ ምስቶም ዝተዛረቦም ክዘራረብ ከሎ ክትሪኦ ከለኻ ፍልይ ዝበለ ነገር ኣሎ ማለት እዩ። እንታይ ይበሃል? ኣይፈርድን ነይሩ። ፈራዲ ኣይኮነን። ማለት ንፍርድስ ኣይቀዳደም ነይሩ። ኣምላኽ እኳ እዩ፣ ኩሉ ይፈልጥ እዩ። ግን በቲ ንሳ ዝርዳእ ቋንቋ ገይራ እንታይ ይበሃል ክዘራረባ ከሎ ንርኢ ማለት እዩ። እዚ ቃል እዚ ኸዓ ንምንታይ ከምኡ ኮይኑ እንድሕር ኢልና፣ ኣብ ኢሳያስ 11 ብዛዕባኡ ዝተዘረበ ቃል ኣሎ። ንዑ ከንብበልኩም። ኢሳያስ ሲ ብመንፈስ ትንቢት ኮይኑ ብዛዕባ ጎይታ የሱስ ክርስቶስ ዝዛረቦ እንታይ ኣሎ? እቲ ካብቲ ክሩት ክንዲ እሰይ ከዓ ሓደ ጠጥዒ ክጭብጭብ እዩ፣ ሓደ ጨንፈር እውን ካብ ሱሩ ፍረ ክፈሪ እዩ። ኣብ ልዕሊኡ ድማ መንፈስ እግዚኣብሔር፣ መንፈስ ጥበብ ኣእምሮ፣ መንፈስ ምኽርን ሓይልን፣ መንፈስ ፍልጠትን እግዚኣብሔር ብፍርሃቱን ክዓርፍ እዩ። ቁፅሪ 3፣ ታሕጓሱ ኣብ ፍርሃት እግዚኣብሔር እዩ። ዓይኑ ከም እትሪኦ ኣይክፈርድን፣ እዝኒ ከም እትሰምዖ ኸዓ ኣይክብይንን እዩ። እዚኣ እያ እታ ናይ የሱስ ክርስቶስ ብጣዕሚ ፍልይ ዘብሎም ካብ ካልኦት፣ ብፍላይ ትሪኦ ከለኻ ማለት እዩ። ከምቲ እሱ ዝሪኦ ወይ ከምቲ ስጋ ዝሪኦ ማለት እዩ። ዓይኒ ማለት ከምቲ ንሕና ንሪኦ ከምኡ ኣይፈርድን እዩ። ከምኡ ክስታይ ኣይገብርን እዩ ማለት እዩ። ወይ ብዝሰምዖ፣ በቲ ዝሰምዖ እንታይ ይገብሮን እዩ? ኣይብይንን እዩ። እንታይ ኢኻ ትሪኦ ሕጂ እዚ? ኩሉ እቲ ንሪኦ፣ ኩሉ እቲ ንሰምዖ በዚ ስጋዊ ዓይንና፣ በቲ ስጋዊ እዝና ንሰምዖ ኣብ ቅድሚ ኣምላኽ በበይኑ ክኸውን ይኽእል እዩ። ከምቲ ንሰምዖን ከምቲ ንሪኦን ከይከውን ይኽእል እዩ ማለት እዩ። ስለዚ እንታይ ኢኻ ትገብር ዘለኻ? መንፈሳዊ ዓይንትኻ ክፈት ወይ ከዓ መንፈሳዊ እዝንኻ ቋሕ ከተብል ዘለካ እምበር፣ በቲ ትሪኦን በቲ ትሰምዖን እንድሕር ከይድካ ብዙሕ ግዜ ክትጋገ ትኽእል ኢኻ ማለት እዩ። ስለዚ ናይ የሱስ ክርስቶስ እቲ ስፔሻል ትብሎ ወይ ከዓ ዋላ እኳ ጎይታ እንተኾነ ኣብ ዕብራውያን ከም ዝብሎ እንታይ ኣሰር ኣሰር እውን ከይድ ኣርኣያ ሓዲግልኩም ኣሎ ስለ ዝብለና ኣርኣያ ናቱ ንወስድ ንኽእል ኢና ማለት እዩ። ምክንያቱ ወደ መዝሙር ወይ ተምሃሮ ክርስቶስ ተኾይናስ ኣሰር ኣሰሩ ምስዓብ እዩ፣ ካልእ ኣይኮነን። ብኩሉ ህይወቱ እንታይ ምግባር? ኮፒ ምግባር ወይ ከዓ ምምሃር፣ ንዑ ምምሳል ማለት እዩ። ሕጂ ኣብዚ እንታይ ኢኻ ትርኢ? ብፍላይ ሕጂ ኣነ ኣብ ምንታይ ኣተኪረ ክዛረብ እዚ? ብፍላይ ከምዚ ንኣና ደይኮኑ ብጎይታ ዘይደሓኑ ገለ ኣብ ንራኸበሎም ሰባት እቲ ናትና ቋንቋ ከይርድኦም ይኽእል እዩ። ሕጂ ቁሩብ እሞ ንድሕሪት ንመለስ እስከ፣ ዝነበርናዮ እስከ ቁሩብ እስኪ ንዘክር። ከመይ ዓይነት ጸማማት ከም ዝነበርና እስኪ ዘክር። ኣይርድኣካን እዩ። እንታይ እዮም ዝብሉ ዘለዉ ከማን ኣይርድኣካን እዩ። ብዙሕ ነገር ኣሎ ትሓስቦ ትኽእል። ሰብ ይፈላለዩ ግን ብዙሕ ኣሎ ትሓስቦ። ሕጂ ንስኻ ግን በቲ እትሪኦ፣ በቲ ዝሰማዕካዮ ገለ እንታይ ቀልጢፍካ ውሳኔ ትህብ። ክላእ በቃ ገለ ኢልካ ተስፋ ትቆርጽ ወይ ከዓ ክላእ እዚስ ገለ ትብል ማለት እዩ። ኢንፋክት ኣብ ህይወትና እንተሪእና ግን ከምኡ ኣይኮነን። ኣብ ናትካ እንዳርኢኻ ብዙሕ ዝፅዕሩ ኣለዉ፣ ብዙሕ ዝሓስቡ ኣለዉ፣ ብዙሕ ኣጆኻ ዝብሉ ኣለዉ፣ ገለ ኢሎም ዝሰምዑኻ ኣለዉ፣ ገለ ማለት እዩ። ሕጂ እሱ እየ ኣነ ማለት ሲ፣ ካብኡ ናብኡ ብምውዳር ከይኮን እምበር ንሕና ንሓይሽ ንኸውን ከም ኣመንቲ፣ ግን ሞር ክኸይድ ማለት እዩ። ሞር፣ ኦኬ፣ ኣማን ብዙሕ ኣይፈርድን እዩ ክትርኢ ከለኻ፣ ብፍላይ ኣብ ብጎይታ ዘየለ። ግን ሎሚ ግን ቁሩብ ዝጠፍአ ኮይኑ ዝስምዐኒ። ማለት ቀልጢፍካ ስጉምቲ ትወስድ፣ ቀልጢፍካ ተስፋ ትቆርጽ ይመስለኒ። ቀልጢፍካ ተስፋ ትቆርጽ፣ ቀልጢፍካ፣ ኣይ ከምዚ ክላእ በቃ ገለ ኢልካ እንታይ ይበሃል ትኸውን ማለት እዩ። ልክዕ ግን ከም እንታይ ክንሪኦ ንኽእል ኢና? ከምቲ ህፃን 9 ወርሒ እንታይ ይበሃል ትጽበዮ፣ ከምኡ እውን ክኸውን ይኽእል እዩ ማለት እዩ። ግዜስ ትዕግስቲ ዝወስድ እዩ ማለት እዩ። ገለገሊኡስ ትዕግስቲ ዝወስድ እዩ። ስለዚ እንታይ ኢና ንርኢ? በቲ ትሰምዖ፣ በቲ ትርእዮ ከይተገደስካ ብቓል ኣምላኽ ተመስሪትካ ኣጆኻ። ብፍላይ ብጎይታ ንዘየለ ኣምላኽ ኩሉ ግዜ እዩ ዝደልዮ። ብጎይታ ዘለ ኣብ ኢዱ እዩ ዘሎ። ሓላፍነት ኣለዎ፣ እንታይ ይበሃል ኣለዎ፣ መንፈስ ቅዱስ ምስኡ ኣሎ። ናቱ ውሳኔ እዩ። ነቲ ሰብሲ ናቱ ንዕኡ ብዙሕ ክስታይ ኣይኮነን። ኦኬ፣ ክትድግፎ ኣለካ፣ ገለ እዚ ዘራ ይብሉ። ኣብኡ ይኮንኩን ግን ኣነ ሞር እንታይ ደኣ ብጎይታ ንዘየለ ግን ወይ ከዓ ኣብ እምነት ንዘየለ፣ ቃል ኣምላኽ ዘይርድኦ፣ ገለ ብዛዕባ ምድሓን ብዙሕ ዘይርድኦ ግን ቀልጢፍካ ክትዓጽዎ የብልካን። ቀልጢፍና ክንዓጽዎስ የብልናን ማለት እዩ። እዚ ብምንታይ ክሪኦ፣ ሓሲበ ሓሲበ ኣብ ኣእምሮይ ጎይታ ዘቐመጠለይ ኮይኑ ይመስለኒ፣ ብኸምኡ እየ ኣምጽዮ። ስለዚ፣ እስከ ናይ የሱስ ክርስቶስ ገለ ገለ ኣብነታት ክንርኢ ኢና። ንኣብነት ናይታ ሳምራዊት ሰበይቲ። ማለት ተስፋ ዘቑርጽ እዩ ዘረባኡ። ከምዚ ገለ ገለ ትብሎ ኣላ። ግን ንሱ፣ ከም ኣምላኽ ተሪእናዮ ብዙሕ ስምዒት ኣይህበናን። ከም ሓደ፣ ከም ሰብ ኮይኑ ክመላለስ ከሎ ግን እንታይ ኢኻ ትርኢ? ወይ ከም ኣገልጋሊ እንድሕር ርኢኻዮ ግን ከመይ ዓይነት ትዕግስተኛ ምዃኑ ይርደኣካ ማለት እዩ። ሕጂ፣ ክሳብ መጨረሽታ ኣወዲእዋ። ካብኡ ትዓቢ ዶ ካብዚ ገለ ዳበት ኣወዲእዋ ክሳብ መወዳእታ በጺሑ እዩ ማለት እዩ። ሽዑ እቲ ድለ ኸኣ ረኺቦም። ብምንታይ ንሪኦ ከም ምዃኑ ደቂ መዛሙርቲ መጺኦም ምስ ሓተትዎ፣ ኣነ በቃ ኢሎም፣ እንታይ ደስ ኢልኒ ዘሎ ወይ ከዓ ብኻልእ ኣዘራርባ ፍቓድ እግዚኣብሔር፣ ፍቓድ ኣቦይ ስለ ዝረኸብኩ ኣይጠመኹን በቃ ኢልዎ ማለት እዩ። ዓጊቡ ማለት እዩ። ሕጂ እሱ እዩ እቲ ደዕግብ ነገርካ። ስለዚ፣ ሕጂ እንታይ ንምባል እዩ፣ ኣመላኽታና ብጣዕሚ ኣገዳሲ እዩ። እቲ ናትና ኣቲቱድ ከመይ እዩ ብጣዕሚ ኣገዳሲ እዩ። ከም ኣመንቲ ከምቲ ኣምላኽ ዝሪኦ፣ ከምቲ ጎይታ ዝሪኦ ኢና ክንርኢ ዘለና እምበር፣ ከምቲ ስምዒትና ዝብለና፣ ከምቲ እዝንና ዝበለና፣ ከምቲ ዓይንና ዝርእየና እንድሕር ኮይኑ ብዙሕ ኣይትፈርን ኢኻ። ኣይንፈርን ኢና። ከምኡ እንተኾይኑ ኩሉ ተስፋ ዘቑርጽ እዩ። ምሽ ትሪኦ ከላስ ኣይኣምኑን እዮም፣ ከምዚ እዮም ኢልካ ኢኻ ተስፋ ትቖርጽ ማለት እዩ። ወይ ብኻልእ ተታሒዞም ኣለዉ ገለ ትብል ማለት እዩ። ዋላ ንምጽላይ ከማን ሓይሊ ትረኽበሎም ኢኻ እንድሕር። ግን ገለ፣ ተስፋ እንድሕር ተዘይቆሪጽካ ግን፣ ጎይታ እውን ገለ ፍንቃቕ ፍንቃቕ ድሃበካ፣ ክስታይ ክትገብር ትኽእል ኢኻ ማለት። ናይዚ ኣመላኽታ ጽቡቅ ገይሩ ዝገልጸና፣ ሜንሽን ብሃዋርያ ቅዱስ ጳውሎስ ኣብ ክንደይ ኣለና መሲልኩም? ኣብ ቀዳማይ ጢሞቴዎስ ማለት ሰሚርዋ እዩ፣ ከምኣ ገይሩ ዓጺዋ እዩ። ቀዳማይ ጢሞቴዎስ ወደ 1:13 ተንቢብና እንታይ ኢሉ? ካብ 13፣ ኣነ ቀደም ጸራፍን ሰጓጉን ገፋዒ ነይረ፣ ክነሰይሲ ከይፈለጥኩ ብዘይ ምእማን ስለ ዝገበርኩ ምሕረት ረኸብኩ። ያው ሕጂ ቺፍ እዩ እኳ። እንታይ ኢሉ? ጸጋ ጎይታና ምስቲ ኣብ ክርስቶስ የሱስ ዘሎ እምነትን ፍቕርን ብዘይ ልክዕ ዓዘዘ። ክርስቶስ የሱስ ነቶም ኣነ ዝቐዳማዮም ሓጥኣን ከድሕን ከም ዝመጸ፣ እዚ ቃል እዚ እሙን እዩ። እቲ ላስት እንድሕር ርኢናዮ፣ ናይ መጨረሽታ መዐቀኒ እንድሕር ጳውሎስ ገይርናዮ፣ እንታይ ትብል ኣለኻ ማለት? ካብኡ ንታሕቲ ሰጓጊ እዩ ነይሩ ማለት እዩ። ብኻልእ ኣዘራርባ ሰጓጊ ስለ ዝነበረ ወይ ከዓ ነታ ቤተክርስትያን ስለ እዚ እንድሕር ምሕረት ክረክብ ዝኽእል እንድሕር ኮይኑ ካብኡ ዘሎ ብምሉእ ምሕረት ክገብር ይኽእል እዩ ማለት እዩ። ብናይ ሰብ ኣዘራርባ እዩ ዝዛረብ ዘሎ። ምቕባሉ እውን ብኹሉ ግቡእ እዩ ኢሉ። እዚ ኣዋን ማስት እዩ ክኸውን ዘሎ ማለት። ግናኸ የሱስ ክርስቶስ ነቶም ናብ ዘለኣለም ህይወት ክበጽሑ ኢሎም ብእኡ ዝኣመኑ ንኣርኣያ ኩሉ ትዕግስቱ ቅድም ኣባይ ምእንቲ ኸርኢ በዚ ምኽንያት እየ ኣነ ምሕረት ዝረኸብኩ ኢሉ። ሕጂ ሳምታይምስ እንታይ ይመስለና፣ ኣይ ቲንክ ምስ ምንዋሕ ግዜ ክኸውን ይኽእል እዩ። ካብቲ ናይ ክንድሕን ከለና ምስ ነዊሕ ግዜ ምስ ከደ ትርስዖ ትኸውን፣ ቁሩብ ቁሩብ እንታይ ይበሃል እንዳለመድካዮ ክትከይድ ትኽእል። ሕጂ እሱ ይመስለኒ እንታይ ኢኻ ትኸውን፣ ተጽብቦ ኢኻ እቲ ብዘይ ብኣ ጸባብ ኮላታ መንገዲ መሊስካ ተጽብባ ማለት እዩ። መሊስካስ ተቐጥና ብርግጽ ቀጣን እያ እታ መንገዲ፣ ግን ሓንሳብ ሓንሳብካ ብኣእምሮኻን ብሓሳባትካ መሊስካ እንታይ ይበሃል ትገብራ። ሕጂ እንታይ፣ ጳውሎስ ግን ክዛረብ ከሎ ክሳብ ዝኾነ ይኹን ሰብ ከምቲ ቻንስ ዝረኸብካዮ ንስኻ ከምቲ ዕድል ዝረኸብካ ዕድል ክትህቦስ ኣለካ። ኩሉ ግዜ ዕድል ስለዎ ብፍላይ ብጎይታ ንዘየለ ዕድል ክትህቦ ኣለካ። ዋላ ሎማዓንቲ ፈቲንካ ጽባሕ ኸዓ፣ ጽባሕ ፈቲንካ ድሕሪ ጽባሕ ብኻልእ መንገዲ ብገለ ትጽልየሉ ብዝኾነ መንገዲ ማለት እዩ። ስቲል ሰ ኣሎ ማለት እዩ። ኣምላኽ ኣይደኸመን። ንስኻ ንምንታይ ደክም ኣይደኸመን ንሱ። ክሳብ መጨረሽታ ኣፍቀሮም እዩ ድብል። ክሳብ መወዳእታ። ክሳብ በቃ ቻው ዝብሉኻ፣ ክሳብ ዝፋንዉኻ ማለት እዩ። ሽዑ ተዓጺ ተተፋንዩ ተፋንዩ። ግን ዋላ ሓንቲ ልዕሊ ዓቕምኻ እዩ ካብኡ ንላዕሊ ማለት እዩ። ግን ኣብቲ ክሳብ ዘለኻ ግን ጽዕር ኣለካ ማለት እዩ። ቀልጢፍካ ተስፋ ተቖሪጽካ ግን፣ ሰይጣን እዩ ዝጥቀመሉ ነቲ ተስፋ ምቑራጽካ ማለት እዩ። ኣምላኽ ተስፋ ክሳብ ዘይቆረጸ ንስኻ ተስፋ ክትቆርጽ የብልካን ማለት እዩ። ተስፋ ክንቆርጽ የብልናን። ብሓቂ እንድሕር መጺና ፍጹም ተስፋ ክንቆርጽ የብልናን። ዋላ ብናትና እውን ክንዓቅኖ የብልናን። ሓንሳ ሓንሳ ሕጂ ኣንሕናስ ምስ ሰቡ ኹና ኢና ናብ ጎይታ መጺና። እታ እዚ ክንደይ ከድክም እዩ ትብል ኢኻ ከም ሰብ። ታስ ቀልጢፉ ከምኡ ዓይነት ኣረዳድኣ ኣሎ፣ ከምኡ ዓይነት ሓሳብ መጸካ እዩ። ግን we don't know ከመይ ኢሉ መጽእ ሰብ ስለ ዘይትፈልጥ ምድሓን ናይ እግዚኣብሔር ክሳብ ዝኾነ ብዘሎ ክትፍትን ይሓይሽ። ካብ ኢድካን እግርኻን ኣኪብካ ካልእ መንገዲ ትፍትን ማለት እዩ። እምበር ብዙሕ ግዜ ብኣፍና ዝተዛረብናዮ ኣሎ፣ በቃ ድኻም እዩ፣ በቃ ሓንሳ ሓንሳ ትብሎስ ኣሎ። ግን ብዓይኒ ኣምላኽ ክትሪኦ ከለኻ ግን ትዕግስቱ ሰፊሕ እዩ ማለት እዩ። ቁሩብ ሕጂ እንታይ ይጠቕመካ? ምናልባት ኩላትና ከይንኸውን ንኽእል፣ ግን፣ ሓንሳብ ሓንሳብ ነቲ ብጎይታ ዘይነበርካሉ ዘመን፣ ዘይነበርካሉ መዓልታት፣ ዘይነበርካሉ እዋን ትዝክሮ እሞ ከምኡ ዓይነት ከም ዘሎ ኸኣ ትሓስብ ሽዑ ማለት እዩ። ከምኡ ከም ዘሎ፣ ኣሃ፣ እኮ ከምኡ ዝደልስ ኣሎ። ንኣብነት፣ ብዙሕ እዋን ምስ ምንዋሕ ግዜ ከይንርስዖ እምበር ሰላም ዘይብልና ሰባት ኢና ነርና። ቃል ኣምላኽ ምስክረልና ማለት እዩ። እሱራት ኢና ነርና። ሓቂ ምሽ? ብሰይጣን ተኣሲርና፣ ብወልፊ፣ ብሓጢኣት፣ ብዝኾነ፣ ብደስ ዝበለካ ትምልስ፣ ብድፍረት፣ ብጸርፊ፣ ከምቲ ገላትያ ምዕራፍ 5 ፍቕዲ 21 ዘሎ ክብሪ ስጋ ኢልዎ ዘሎ። ብዝተፈላለየ መንገዲ ሕጂ፣ ዝተባረርካ ኢኻ። ተስፋ የብልካን። ሓጺር ሓጺር ትሓስብ፣ ሞት ሞት ጨንወካ፣ ገለ ብዙሕ ነገር ኣሎ ማለት እዩ። ሕጂ ከምኡ ከም ዘሎ ድሕር ዘኪርካ፣ ሕጂ ነቲ ኤክስተርናል ክትሪኦ የብልካን ኢለ እዚ እቲ ቃል ማለት እዩ። ደጋዊ ነገር ኩሉ ግዜ ካልእ ክብል ይኽእል እዩ። መብዛሕትኡ ግዜ ብፍላይ ኣብ ዘለናዮ ምድሪ እንታይ እዩ፣ እቲ ናቶም ምቾት፣ እቲ ናቶም፣ እንታይ ይበሃል ገለ ከደናግረካ ይኽእል እዩ። ስቲል ግን ባዶ እዮም። ምኽንያቱ ቃል ኣምላኽ ሓቂ ስለ ዝኾነ። ሕጂ ብጭንቀት፣ ይመላለሱ ኣለዉ ማለት እዩ። ብኻልእ ኣዛርባ ብዘይ ጎይታ ምዃን ማለት ከምኡ እዩ። ብዘይ ጎይታ ምዃን ማለት ካልእ እኮ ኣይኮነን። ሰላም የብልካን፣ ዕረፍቲ የብልካን። ኩሉ ግዜ እንታይ ይበሃል፣ ናይ ሓጢኣት ኣእምሮ እዩ ዘለካ። እሱር ኢኻ። ሰይጣን ምዕራፍ 2 ኤፌሶን ማለት ኣብ ትሕቲ፣ እንታይ ድበ ገዛ እዛ ዓለም ትመላለሱ ነበርኩም እዩ። ዘእተወካ ዘውፀካስ ኣሎ ማለት እዩ። ኤግዛምፕል ክበኩም ንኣብነት ሓደ ግዜ ትዝ ኢልኒ፣ ሓደ ሓው፣ ሓደ ድፈልጦ ነይሩ። ሕጂ እሱ፣ ቁሩብ ድሕሪ ዝተወሰነ ናብ ጎይታ ምስ መፀኹስ፣ ሕጂ እቲ ህይወትካ እቲ ስለ ትፈልጦ ወይ ከዓ እቲ ሕጂ እንታይ ይመስለና፣ ቁሩብ ከተዓራርዮ የድልየኒ። እንታይ ሓንሳብ ሓንሳብ እቲ ግሉጽነት ምዝራብ ወይ ከዓ ግሉጽ ኮይንካ ምዝራብ ኣብቲ ሕቡእ ህይወት ከዓ ግሉጽ ከምኡ እዩ። ኣብቲ ሕቡእ ህይወት ማለት ንኣብነት ሓደ ሰብ ኣብ ሓጢኣት ዘይመላለስ ዝነበረ ዝመስሎ መጽሓፍ ቅዱስ እዮም ዝብል። ኦልሬዲ ኣብ ውሽጢ ዘሎ ነቶም ፈሪሳውያን እንታይ ኢልዎም ኣሎ? ልኡሉኣት መቓብር ኢኹም ኢሎም። ኦኬ፣ ብደገ ከይንሪኦ ንኽእል ኢና። ብሓሳብካ፣ ብገለ መለኻ ግን ኦልሬዲ ቁጥዓ እግዚኣብሔር ኣብ ልዕሌኻ እዩ። ክሳብ ናብ ጎይታ ዘይመጽኻ ማለት እዩ። ኦልሬዲስ እንታይ ማለት እዩ? ካብ ፍቓድ ኣምላኽ ወጻኢ ኢኻ። ስለዚ፣ እቲ ዝተገልጸ ሓጢኣት ኣሎ፣ ዘይተገልጸ ሓጢኣት ኣሎ። ዋላ ሓንቲ ኣብኡ ኣይኮነን እቲ ክትዕ። ግን፣ ናብ እንታይ ክመጽእ? ንኣብነት ናይ መጽሓፍ ቅዱስ እንድሕር ተረዲእካ፣ ናይ ውድቀት ኣዳም እንድሕር ተረዲእካ፣ እቲ ደበሎ ናይ ወይ ጸጋ ኣምላኽ ዝበሃል እንድሕር ተረዲእካ፣ ሰብ ኦልሬዲ ካብቲ ደበሎ እንድሕር ወጺኡ፣ ከመይ ዓይነት ህይወት ይሸፈን ኣይሸፈን፣ ኣከዳድንኡ ወላ ኣብ ዝለዓለ ደረጃ ሃሉ፣ ኣብ ዝተሓተ ደረጃ ሃሉ፣ ተምሃራይ ይኹን መምህር ይኹን ዝኾነ ዓይነት ሰብ ይኹን ኦልሬዲ እንታይ ኣብ ሓጢኣት ህይወት ስለ ዝመላለስ ዘሎ፣ እንታይ ፍርዲ እግዚኣብሔር ኣብ ልዕሊኡ ስለ ዘሎ፣ እንታይ ምድሓን የድልዮ እዩ። ብዓቢቱ ናይ ዘላለም ጥፍኣት ኣሎ። ኣብዚ ምድሪ እዚ ከማን ሰላም የብሉን፣ ዕረፍቲ የብሉን ማለት እዩ። ዝተባረረ እዩ ማለት እዩ። ኮብላሊ እዩ መጽሓፍ ቅዱስ። ከምኡ ዝኮብለለ እዩ። ኮብለል ልብል ማለት እዩ። ሕጂ እዚ ሰብ፣ ቀደም ደቂ ቤት ትምህርቲ ኢና ነርና ኣብ ንኣሽቱ ከለና፣ ገለ ብገለ ምስ ዓበና ንራኸብ እሞ ኦልሬዲ እውን ጥቓ ጥቓ እዩ እቲ ገዛትና፣ ብዙሕ ኣይንጠፋእ ኢና፣ መንገዲ ንራኸብ ነርና። ድሓር ግን ምስ ዓበና ግን ንራኸብ። ሕጂ ናብ ጎይታ ከም ዝመጸኹ ፈሊጡ ይመጸኒ ገለ እዩ። ግን ሕጂ እንታይ ይብል፣ ምስቲ ግዜና እንታይ ይገብር? ሕጽር ሕጽር ከብለልኩም፣ ሰሪሑ፣ ገንዘብ ኣለዎ፣ ኩሉ ኣለዎ። ሰሪሑ ብዙሕ ገንዘብ ይሕዝ እዩ ገለ። ሕጂ እንታይ ይብል፣ የማኽረኒ፣ ከም ዘይትገብር ዳንኤል፣ ከም ዘይትገብር ገለ ገለ። ሕጂ እንታይ እዮም ማለት፣ ኣዕሩኽ ኢና፣ ኦኬ፣ ግን ንስኻ ዘይትቕበሎ ነገር ኣሎ እሞ ከምዚ እንድዩ ገለ። ሕጂ ከም ዘይትገብር፣ ከም ዘይትገብር ገለ፣ ግን ስቲል እቲ እንታይ ይበሃል፣ እቲ ብርሑቕ ይኹን እምበር እቲ ሕውነት ኣይገደፍናዮን ማለት እዩ። ደሓር ግን ምስ ሰተየ ግን ገለ ገለ ክዓልል ይኹን፣ ምስ ሰተየ ግን ይድውለለይ፣ ይጸርፈኒ። ሰትዩ ይጸርፈኒ። ሕጂ ናይቲ ህይወት እየ ዝብለኩም ዘለኹ። ብደገ ካልእ ይገርመካ፣ ሕጂ ትፍልል ምሽ? ብደገ ካልእ እንተኾይኑ ደኣ ምሸት ክኸውን ከሎ ሰትዩ ግን ጽርፍ የብለኒ በቃ። ፎእ፣ ኣታ እዚ ወዲ እዚ ገለ ብላ። ወዲ ሳላ ከምኡ ገብር። ቀጻሊ ከምኡ የብዝሕ ቀጻሊ ማለት እዩ። ስቲል ሓደ መዓልቲ ክሳብ ኣብ ፈተነ የእትዩኒ ነይሩ። ኤኒሃው፣ ሓሊፉ እዩ። እንታይ ይበሃል ይኾን ማለት እዩ። ምስ ሰተየ ከዓ ከምኡ። ሕጂ እንታይ እዩ ዝኸውን ዘሎ? እቲ ዝተቐበሎ ህይወት፣ እቲ ኣነ ዝተቐበልኮ ህይወት ካልእ እዩ፣ እቲ ዝተቐበሎ ህይወት ማለት እዩ። እዚ ከዓ ኣብ ነፍሲ ወከፍና ሰብ እዩ። ኣብዚ ኮይነ ስለ ዝዛረብ ዘለኹ እምበር፣ እታ ህይወት ኣብ ኩላህና እያ ዘላ ማለት እየ። ከምዚ ዝምክሖ ነገርስ ኣይኮነን። ኦልሬዲ እቲ ደበሎ እዩ ሸፊንና ዘሎ፣ እቲ ጸጋ እዩ። ድሕሪ ግዜ ግን ሓደ መዓልቲ ደዊሉ ደልየካ ኣለኹ ብለና። እንታይ ወዲ ሕዳ ተሰከፍ እንታይ? ኦኬ፣ ገለ ኢለ ከይደ ማለት እዩ። ሕጂ እውን ኣይነግረኩም እንታይ ከም ዘጋጥሞ፣ ግን ብጣዕሚ ኣሸጋሪ ነገር የጋጥሞ። ብጣዕሚ ማለት እዩ፣ ንኣእምሮኻ ምቹእ ዘይኮነ ገለ ገለ ኣዝዩ ከቢድ ነገር ኣጋጥሞ፣ እንዳበኸየ ገለ እዩ ዝነግረኒ። ኣነ ሓንቲ ነገር ጥራይ ተዛሪበ፣ እዛ ቃል እዚኣ ማለት እዚኣ፣ ዋላ ሓንቲ ሰብ ካብ ኣምላኽ ወጻኢ እንድሕር ኮይኑ፣ ካብ ጸጋ ወጻኢ እንድሕር ኮይኑ፣ ብናትና ቋንቋ ማለት እዩ። ንሕና መቸም ከምኡ ንብል፣ ኣነ ጻድቕ እየ ገለ ተልካዮ እኮ፣ እሱ እኮ ኣይትጸገም ሕጂ። ጽድቂ ገለስ ክተረድኦ ኣለካ እንተወሓደ። ግን ካብዚ ከምዚ ዓይነት ህይወት ዝወጻ እንድሕር ኮይኑስ፣ ኦልሬዲ ሲ ናይ ግዜ ጉዳይ እምበር ሙት ኢኻ። ኦልሬዲስ ኣብ ትሕቲ ሞት ኢኻ ትመላለስ፣ ኣብ ትሕቲ ፍርዲ ኢኻ ትመላለስ፣ ገለ ገለ ኢልና ንዘራረብ ማለት። እወ፣ ግን እንታይ ክገብር ኣለና ሕጂ? ገለ ኣለና። ዋላ ሓንቲ ትገብሮ ነገር የለን። ብቅንዕና ተነሳሕ፣ ብቕንዕና ናብ ጎይታ ምጻእ። ብድሕሪኻ ዝኾነ ይኹን ንኣምላኽ ትገድፎ ብሎ ማለት እዩ። ንዓይ እውን ኣሸጋሪ እዩ እቲ እዋንቲ፣ ግን እምነተይ ድፍትን እዩ። ግን እታ ቃል ኣምላኽ ሓቂ እያ፣ ከምታ ሓቂ ዘረባ ማለት። ደሓር ጥራይ እንታይ ኢልኒ? ሓንቲ ነገር ግን ገሪምኒ ኢሉ። ብዙሓት ኣማኺረዮም፣ ንስኻ ግን ኣይፈረድካንን ኢሉኒ። ከመይ ክፈርደካ እሞ ኣነ ንባዕለይ ቻንስ ዝረኸብኩስ፣ ኣነ እውን ቻንስ እየ እኳ ድበካ ዘለኹ። እታ ዕድል ዘ ሴም እያ ንዓይ። ንዓይ ንዓኻ ትኾን ትፍልልይ በበይኑ ኾኑ ናይ ውሻጠ ናይ ደገ ክኸውን ይኽእል። ግን ስቲል እንታይ ኣምላኽ ግን ሓንጎፋይ ኢሉ ዝቕበለካ ይብሎ ማለት እዩ። ናብ ዕላል ከይንኸይድ። ብዝኾነ፣ እዛ ተስፋ እዚኣ ኣብ ልቡ ስለ ዝጸንሐት፣ ድሕሪ ዝተወሰነ ዓመት ኣብዚ ምስ መጸኹ ኣነ ናብ ጎይታ መጺኡ ከመይ ዝበለ ናይ ኣምላኽ ሰብ ኮይኑ ኣሎ ንብሎ። ኣሜን። እግዚኣብሔር ይመስገን። ግን እንታይ ክብል ደልየ፣ ኤግዛምፕል ክኾነና ኢለ፣ ብዙሕ እዋን ዳርሓቕና ናብ ጎይታ ምስ መጸና፣ ኣብ ቤተ ክርስቲያን ብዙሕ ክንመላለስ ምስ ጀመርና፣ እቲ ቤተ ክርስቲያን ኣይኮነን ጸገም ክንጋገ፣ ግን እንታይ ዳ ኾንካ ትኸይድ፣ እቲ ናይ ጸጋ ነገር ምርዳእ ይኣብየካ። ከምዚ ንሰብሲ ዕድል ኣይትህቦን ማለት እዩ። ስለዚ እንታይ ክብል ደልየ፣ ብፍላይ ብጎይታ ንዘይኣምን፣ ንቃል ኣምላኽ ዘይርድኦ መጽሓፍ ቅዱስ ስለ ዝብልኮ ማለት፣ ከምቲ ቻንስ ዝተዋሃብናዮ ንሕና፣ ከምቲ ዕድል ዝተዋሃብናዮ ዕድል ክትከፍተሉ ኣለካ ማለት። ፍርዲ ናይ እግዚኣብሔር እዩ፣ እንታይ ይበሃል ናይ እግዚኣብሔር እዩ ማለት እዩ። ስለዚ ገለ ካብቲ ዝጠቐመና እንታይ እዩ? ነቲ ዝነበርካ ህይወት ብምዝካር፣ ዋ፣ ከምዚ እንድሕር ኣለዉ ማለት እኮ እዮም። ሕጂ መቸም ዓለም መሊሳ ገዲዳ እምበር ኣይተመሓየሸትን፣ መሊሳ እያ ትገደላ። ድገደደ ከማን። ቀደም እንድሕር ድንቁርና ነይሩ ኢልና ንሓስብ እንድሕር ኮይና፣ ድንቁርና ኣብ መጽሓፍ ቅዱስ ጸልማት ማለት እዩ። ሕጂ ዝገለ ድንቁርና ኣሎ ማለት እዩ። ብፍላይ እንድሕር ዕረፍቲ ኣልቦ ህይወት ነይርኒ ትብል እንድሕር ኮይና፣ ሕጂ ኸዓ ብዙሓት ኣለዉ ከምኡ። እሱ እኮ እቲ ሕጂ ሪል እኮ ኢኻ ትሓስብ ዘለካ። ዕረፍቲ በቃ ናብ ጎይታ ክመጽእ ከሎ ዕረፍቲ ይነበረኒ። ኦኬ፣ ሕጂ ኸ ዕረፍቲ ኣለካ። ኦኬ፣ እሞ ንብጻይካ ኣፍቅሮ ስለ ዝብል ዕረፍቲ ዘይብሎም ብዙሓት ኣለዉ። እሳ እያ ሕጂ እንታይ ይበሃል? ከምኡ ኸዓ ቻንስ ምሃብ ማለት እዩ፣ ንሰብ ዕድል ምሃብ። ካብ ኦይ እዚስ ኣይሰምዕን እዩ ገለ ገለ ኢልካ ተስፋ ትቆርጽ ማለት እዩ። ናይ የሱስ ክርስቶስ ክንምለስ፣ ንኣብነት ናይ የሱስ ቁሩብ ክንትንክፍ፣ ሉቃስ ምዕራፍ 7 እንድሕር ከይድና፣ ሉቃስ ምዕራፍ 7፣ ሓደ ሰብ ተተንብለይ ግዜ ንምቁጣብ፣ ካብ 36። ሉቃስ 7:36። ስኢልካ እሞ ኣብ መንጎ ክሳብ ይኣክል ንብለካ። ሓደ ካብ ፈሪሳውያን ድማ ምስኡ ክበልዕ ለመኖ። ናብ ቤት እቲ ፈሪሳዊ ኣትዩ ኣብ መኣዲ ተቐመጠ። እንሆ፣ ኣብታ ዓዲ ሓንቲ ሓጢኣተኛ ሰበይቲ ነበረት። ኣብ ቤት እቲ ፈሪሳዊ ምቕማጡ ምስ ፈለጠት፣ ቅዱይ ቅብኢ ዝመልአ ብልቃጥ ኣምጽአት። ብድሕሪኡ ኣብ ጥቓ እግሩ ደው ኢላ እናበኸየት፣ በቲ ንብዓታ እግሩ ከተጠልቅዮ ጀመረት። ብጸጉሪ ርእሳ እናደረዘት እግሩ ትስዕም፣ ቅዱይ ቅብኢ እውን ትለኽዮ ነበረት። እቲ ዝጸውዖ ፈሪሳዊ ድማ ነዚ ርእዩ፣ "እዚ ነቢ እንተ ዝኸውንሲ፣ እዛ ሰበይቲ ትንክዮ፣ እዚኣ ትንክዮ ሰበይቲ ሓጢኣተኛ እያ እሞ፣ መን ከመይ ከም ዝመሰለትን ምፈለጣ ነይሩ" ኢሉ ብልቡ ሓሰበ። የሱስ ከኣ፣ "ስምዖን፣ ዝብለካ ኣሎኒ" ኢሉ መለሰሉ። ንሱ ኸኣ፣ "በል መምህር" በለ። ንሓደ መለቅሒ ክልተ ሰብ ዕዳ ነበርዎ። ኣብቲ ሓደ 500፣ ኣብቲ ሓደ ድማ 50 ዲናር። ይኣኽለካ። ሕጂ እንታይ ኢኻ ትርኢ ኣብዚ? ንፈልጦ ኢና እዚ ቃል፣ ግን በዚ መንገዲ ክንሪኦ ጽቡቕ በዚ ዝብሎ ዘለኹ። ጉዳያ እዛ ጓል ብብዙሕ እዋን ተሰቢኽና ስለ ዝኾነ፣ እዛ ሰበይቲ ጉዳያ ምስ ጎይታ እዩ። መቸም ምስቲ ፈሪሳዊ ዋላ ሓንቲ ርክብ የብላን። ሓቀይ? ሓንቲ ኣድቫንቴጅ እያ ትጥቀመሉ ዘላ እምበር፣ እሳ ብሓጢኣታ ተረቲዓ፣ በቲ እንታይ ይበሃል ገይራ፣ እንታይ ይበሃል ትገብሮ ኣላ ማለት እዩ። ሕጂ፣ ኣይ ቲንክ፣ እዚ ፈሪሳዊ ንነብሱ ከም ዝደሓነ ገይሩ ስለ ዝሪኣ፣ ወይ ከዓ ከም ጻድቕ ስለ ዝሪኣ፣ መቸም ዝደሓነ ማለት ጻድቕ እዩ፣ ምሽ? ከም ጻድቕ ስለ ዝሪኣ እዩ ናብ ናይ ፍርዲ ኣትዩ ማለት እዩ። ሕጂ ብምንታይ ዝፈርድ ዘሎ እንተኢልና፣ ብልቢ እዩ ዝፈርድ ዘሎ። ሕጂ እቲ ኣቲቱድ እያ ኣነ ብለሎ፣ እሱ ኢና ክንዓቢ ዘለና። ብልቢ፣ ኦልሬዲ እንድሕር ኣብ ልቢ እንድሕር ፍርዲ ኣትያ፣ ንኸተድሕኖ ዘኽእሎ የለን፣ ዕጹው እዩ። ተስፋ ቁረጽ ኮይና ከሎ። ብልብኻ እንድሕር ናብ ፍርዲ ኣትያ፣ እዝስ ገለ እንድሕር ኮይና፣ እንታይ ኢኻ ትኸውን? ዕጹው እዩ። ግን ኣምላኽ ልብን ኮላሊትን ስለ ዝፈልጥ፣ ወይ ከዓ ጎይታ የሱስ ክርስቶስ ስለ ዝፈልጦ እዩ ስምዖን ዝብለካ ኣለኒ ኢሉ እንታይ ይበሃል ዝገብሮ ማለት እዩ። ሕጂ ኣብዚ እንታይ ኢና ንምሃር? የሱስ ክርስቶስ ነታ ሰበይቲ ብናይ ኣምላኽ ክረአ ከሎ፣ በዓል 50 ዲናር እንዲ ዝበሃል ዘሎ ስምዖን ፈሪሳዊ፣ 50 ዲናር እኮ፣ ንዑ እኮ 50 ዲናር፣ 500 ነታ ሰበይቲ። ግን ብዓይኒ ሓቂ እንድሕር መጺና፣ ኦኬ፣ ቃል ኣምላኽ ከምኡ እዩ ዘሎ፣ ንዓይ ኮንኩ ድልውጦ ዘሎ። ግን ኣብኡ እንታይ ኢሎም? ብዙሕ ዘፍቅር እዩ ዘሎ፣ ኣብ መጨረሻ ማለት እዩ። ብዙሕ እዋን ኮንፈስ ክትገብር ከለኻ፣ ክትእመን ከለኻ፣ ብፍላይ እቲ ብሓጢኣቱ ዝተረትዐ ቀልጢፉ እዩ ኢዱ ዝህብ፣ በቃ ይብል። ናይ ምርታዕ ጉዳይ እዩ ማለት እዩ። ናይ ምርታዕ ጉዳይ፣ ናይ ፍቕሪ ጉዳይ እምበር፣ ኣብቲ ናይ ሓጢኣት እንድሕር ርኢኻ፣ ኩልኻ ካብ 20 ኩን ካብ 30 ኩልኻ ትሩፍ ኢኻ ማለት እዩ። ኩልኻ ናብ ሲኦል ኢኻ፣ መንገዲ ሲኦል እዩ። ኩሉ ናብ ሞት እዩ ዝኸይድ፣ ኩሉ ናብ ጥፍኣት እዩ ዝኸይድ። ኦልሬዲ ሲ መጻባጸብስ የብልካን። ግን እስኪ ኦኬ ኢሉ እዩ ዝነግሮ ዘሎ ማለት እዩ። ሕጂ ከምኡ ምዃኑ እንድሕር ዘኪርካ፣ ንሰብ ንኸተድሕኖ ኣይከብድን እዩ። ኣይ፣ ማለትሲ፣ ዋላ ሓንቲ፣ እዚ እኳ ኣምላኽ ንዓና ከም ምሕረት ዝገበረ እንተ ደኣ፣ ኣምላኽ ከማን ንዓና ምሕረት ዝገበረልና እንታይ እሞ ኢልካ ንዕኡ ንምሕረት ትደፍኦ ኢኻ። ዋላ ሓንቲ እግዚኣብሔር እኳ ይኽእል እዩ፣ እግዚኣብሔር ይኽእል እዩ እንዳበልካ፣ ንኣብነት እቲ መን እዩ ሽሙ ኣብዚ ቀረባ ግዜ ሰምዓ ነይርና እዩ፣ ኣለም በቃኝ ተኣሲሩ ነይሩ ድዩ? I don't know፣ ኣለም በቃኝ ይመስለኒ ናይ ፕራይም ሚኒስተር ቀደም ዝነበረ ናይ ኢትዮጵያ። ብትራክ እዩ መፂኡ፣ ትራክ በቃ፣ ትራክ ኖርማል፣ ሓንቲ ነርስ ኣቐሚጣትሉ። ግን ዘመኑ ሙሉእ ካድር ዝነበረ፣ ዘመኑ ሙሉእ ኣምላኽ የለን ዝብል ዝነበረ ማለት እዩ። ፕራይም ሚኒስተር ብሕነ ምፍዳይ ዝተመልአ ሰብ፣ በቃ እዚ ጥራይ ብቻ ንመለስ ማለት እዩ። ሕጂ ግን እስቲ ናይ ኣምላኽ ምሕረት ግን ኣይተወደአን፣ ናይ ኣምላኽ ትዕግስቲ ግን ኣይተወደአን። ሕጂ ከምዚ ዓይነት ኣቲቱድ እንድሕር ኣለና ኣብ ሰባት ማለት እዩ፣ ልክዕ ከምቲ ኣምላኽ ድሪኦ ኢና ንርኢ ዘለና ማለት እዩ። እምበር ናይ ምውድዳር ጉዳይ ኣይኮነ። ኣነ ከምዚ፣ ኣነ ከምዚ ትብሎስ ኣይኮነ። እንታይ ዳ ኦልሬዲ እቲ ምሕረት ኣባኻ ዝሰርሐ ኣብኡ ሰርሕ እዩ። ክሳብ ናብ ሞት ዝኸይድ ክሳብ ዝውዳእ ማለት እዩ። ስለዚ እንታይ ኢና ክብል ደልየ፣ እቲ ጣዕምታና ብጣዕሚ ብጣዕሚ ወሳኒ እዩ። ንሰብ ንወንጌል ንኽትነግሮ፣ ንሰብ ንምድሓን ዝጠቕሞ መጀመርታ ኣብ ልቢ እዩ ዝጅምር። ኣብ ልቢ እዩ ዝጅምር። ክመጽእ ናብ ዮናስ ዝበሃል ትፈልጡ ኢኹም፣ መጽሓፍ ዮናስ እንድሕር ርኢና። ቅድሚኡ ግን ናብ መን ክኸይድ መሲልኩም? ናብ ናይ ሉቃስ 18 እንድሕር ከይድና፣ ክልተ ሃፍታማት ኣለዉ። ነዚ ሓሳብ እዚ ዘራጉማት ክልተ ሃፍታማት። ቀስ ኢልና ተንቢብናዮ መጽሓፍ ቅዱስ ጽቡቅ ገይሩ ዝርድኣካ፣ ምሽ? ቀስ ኢልካ እንተንቢብካ። ዘኬዎስ ሃፍታም እዩ። እቲ ኩለን ሕግታት ትገብረን ካብ ንእስነተይ ዝበለ እውን ኣዝዩ ሃፍታም እዩ። ክልቲኦም ሃፍታም እዩ። ክገርመኩም ደቂ መዛሙርቲ ዝሓተትዎ ሕቶ ከዓ እንታይ እያ? ምኽንያቱ የሱስ ክርስቶስ እንታይ ኢሉ? ሃፍታም መንግስቲ ኣምላኽ ክኣቱ ኣይክእልን እዩ ኢሉ ኢሉ ዘሎ ብኻልእ ኣዛርባ። ጭንቂ እዩ ማለት እዩ። ኣይክእልን ኣይኮነስ ጭንቂ እዩ። ሪኢኹም? ግን ትሕት ኢልና ኻስ ሓደ ሃፍታም ከኣ ናብ መንግስቲ ኣምላኽ ክኣቱ ንርኢ። ትርድእኩም ኣሎ? ምዕራፍ 18 ወደ 23 ከይድና ተሪእና፣ እዚ ሃፍታም ሰብኣይ፣ በቃ ኣነስ ንብረተይ ሸይጠ ካብ ዝኸይድ ኢሉ ምስ ከደ ተኻፍአ ምሽ ብለና። ግን ሽዑ ደቂ መዛሙርቲ እንታይ ኢሎም ሓቶ፣ እንታይ መን ደኣ እሞ ክኣቱ ምስ በሎ ንኣምላኽ፣ ንሰብ ዘይከኣሎ ንኣምላኽ ይከኣሎ ኢሉ እቲ መንገዲ ንሪኦ ማለት እዩ። የሱስ ከኣ ናብቲ ዘኬዎስ ከይዱ ሽዑ፣ ከም ዘኬዎስ ዝፈትዎ ሰብ ስለ ዝኾነ፣ ዘኬዎስ ኣብኡ ምስ ኣተወ፣ ምድሓን ኮነላ ነዛ ቤት ኢሉ ዓጽዋ ምሽ። ኦልሬዲ ምድሓን ማለት ናይ ዘላለም ህይወት ረኺቡ ማለት፣ ብኻልእ ኣዛርባ ጽድቂ ረኺቡ ኣሎ ማለት እዩ። መንግስቲ ኣምላኽ ኣትዩ ኣሎ ማለት እዩ። ኣብቲ ግን እንታይ ነይሩ ጎይታ የሱስ ክርስቶስ? ሃፍታም ጭንቂ እዩ ክኣቱ። ሕጂ እታ ሃፍቲ ትብል ዘላ እንታይ እያ ማለት እዩ? ናይ ልቢ ኩነታት እዩ እምበር ናይ ገንዘብሲ ኣይኮነን ማለት እዩ። ሕጂ ሳምታይምስ ንሃፍታማት እንታይ ይበሃል ትገብሮም እያ? ኔግሊጌት ትገብሮም እያ። በቃ ከላ እዚኦም ደኣ ጽጋበኛታት ገንዘቦም እንታይ ይበሃል ገለ ገለ። ግን ከምኡ ኣይኮነን። ስቲል ባዶ እዮም። ስቲል ምድሓን የድልዮም። ስቲል ሰብ ክሳብ ዝኾኑ ማለት እዩ። መቸም ጎይታ ንሰብ እዩ መጺኡ። ዮሃንስ 3:16 ጽቡቅ ገይሩ ትገልጸ። ንወዲ ሰብ ኢሉ እዩ መጺኡ የሱስ። ስለዚ ዝኾነ ይኹን ራንክ ይሃልዎ፣ ኣብ ምንታይ ኩነታት ይሃሉ፣ ስቲል ምድሓን የድልዮ ማለት እዩ። ንሕና ግን ክንዓጽዎ የብልናን። ናብ ገለስ ክንብል ኣይንኽእልን። እታ ምሕረት ዘሰየም እያ ማለት እዩ። እቲ ፍርዲ ናይ እግዚኣብሔር። ንምንታይ ከምኡ ኮይና ንፈልጦ ነገር የለን። ግን ኦልሬዲ ግን እቲ ምምስካር ግን ዋላ ንምንታይ ማፍያ ዘይኮኑ? ማፍያታት እኮ ኣለዉ። ንዓኦም ክትምስክረሎም ትኽእል ኢኻ። ኣዳይ ምስ ኣይዳ ወፂና ከለና እንታይ ትብለኒ ነይራ? እዞም ፖሊስ የድልዮም እዩ ኢላ። ሓደ ትፈትና እንዶ ገለ። ኣነ ግን እንታይ ኮይነ፣ ክስታይ ከይትብለና ኢለ፣ ምሽ፣ ከይክልክሉና ንቐጻሊ ኢልና፣ ደሓን ካልእ መዓልቲ ገለ ገለ። ሕጅስ እቲ ሓሳብ ግን ሪኦም የድልዮም እዩ ንዖምሲ። ሪኦም ንኹሉ ሰብ እዩ ዘድልዮ። ሓቂ እዩ። ሕጂ እንታይ ክብል ደለየ? እቲ ምድሓንሲ ንኹሉ ሰብ እዩ፣ እቲ ምሕረት እግዚኣብሔር ንኹሉ ሰብ እዩ። ስለዚ ልብና ከነጽብቦ የብልናን ኣብዚ ነገር እዚ። ሃፍታማት ኢልና ክንዓጽዎም የብልናን፣ ድኻታት ኢልና ክንዓጽዎም የብልናን። እንታይ ይበሃል ማለት እዩ? ምኽንያቱ ንሕና መልእኽተኛታት ስለ ዝኾንና፣ ካልእ እኮ ኣይኮነን፣ ንሕና ኢና መልእኽተኛታት። ሕጂ እቲ መልእኽተኛ እንድሕር ተዛቢዑ፣ ኣተሓሳስብኡ እንድሕር ተበላሽዩ ግን ምድሓንሲ ይውሕድ እዩ። ተረዲኹም? ኦኬ፣ ምድሓን ናይ እግዚኣብሔር ግን እቲ ተልእኾስ ኣይፍጸምን እዩ ማለት እዩ። ስለዚ እንታይ ኢና ኣመላኽታና ወይ ናትና ኣረኣእያ ኣቲቱድ ዘለና ኣብ ሰብ ብጣዕሚ ብጣዕሚ ክንጥንቀቕ፣ ከም ናይ ኣምላኽ ሓሳብ ክንሓስብ፣ ከም ናይ ኣምላኽ ኣረኣእያ ክንርኢ ኣለና ማለት እዩ። እምበር ሰብ ናብ ጎይታ ምስ መጸ ኣምላኽ መንገዲ ኣለዎ። ክልተ ዓይነት መንገዲ ኣሎ። እንታይ ኢሉ? ገሊኡ መንገዱ ይምህሮ ኢሎም። ንገሊኡ ኸ ነቲ ፍርሃት እግዚኣብሔር ዘለዎ ኸ መንገዲ እግዚኣብሔር ይምህሮ እዩ። ፍልልይ ኣሎ። ንመንገዱ መንገዲ እግዚኣብሔር ይፈላለ። ንኣብነት ብመንገዱ ክምህረካን ንመንገዱ ክምህረካን ፍልልይ ኣሎ። መዝሙር ዳዊት ይኸም ንመንገዱ ክምህረካን ብመንገዱ ክምህረካን ፍልልይ ኣሎ። ሕጂ ከመይ ገይሩ ከም ድምህር ንኣምላኽ ኢና ንገድፎስ። እቲ እንታይ ይበሃል ግን ሰብ ግን ክድሕን ኣሎ። እዚኣ እታ ቀንዲ እንታይ ይበሃል ክድሕን እንድሕር ኮይኑ ግን ልብኻ ሰፊሕ፣ ኣተሓሳስባኻ ሰፊሕ፣ ምሕረቱ ከምቲ ናብ ትዕግስቱ ክህልወካ የድሊ እዩ ማለት እዩ። እበኻ ናይቲ ጥፉእ ወዲ እውን ንሪኦ ኢና። ናይቲ ጥፉእ ወዲ እውን በንጻሩ ናይቲ ዓብ ሓው ሕፅር ሕፅር ክብላ ናይቲ ዓብ ሓው እውን እንታይ ኢሉ ብኻልእ መንገዲ ርእይዎ ማለት እዩ። ግን ክሕጎስ ዝግብኦ ምስኡ እንተሓጎስ እምበር እዚ ሲ ጠፊኡ ነይሩ ኢሉ ኣቦኡ ክሕጎስ ከሎ እንታይ ኦልሬዲ ግን እቲ ኣቲቱድ ናቱ ረኣያ ኦልሬዲ ኮራፕትድ ስለ ዝፀንሐ ወይ ከዓ እቲ ኣተሓሳስቦ ሲ ሰብ ኣብ ነፍሱ ዘተኮረ ስለ ዝፀንሐ ንዓይ ዘይሃብካኒ ብምባል እንታይ ኮይኑ ምንቲ ሓጎስ እግዚኣብሔር ኣይተኻፈሎን ማለት እዩ። ሓጎስ ኣቦኡ ወይ ከዓ ሓጎስ ስድራ ቤት ኣይተኻፈሎን። ስለዚ ኣረኣያና ብጣዕሚ ወሳኒ ክኸውን ኣለዎ። ሰብ ናብ ጎይታ መፂ ማለት ብጣዕሚ ደስታ ክስምዐና ኣለዎ። እዚ ስርዓት ኣይኮን ክስምዐና ኣሎ ኢልና ክንዘልል ኣይኮንኩም ዘለኹ፣ ግን ስቲል ኣረኣያኻ ግን ትልወጥ ወይ ዋላ ትምርምሮ ቃል ኣምላኽ ንምንታይ ሓጎስ ኮይኑ ንምንታይ ከምዚ ንምንታይ ወይ ከዓ ንምንታይ ድሒንካ ሰዓኻ ሽዑ ትዝክሮ ከመይ ተሓጒስካ ኦኬ ከምኡ እዩ ተሓጎስ ማለት እዩ ትብል ማለት እዩ። ናይ ዮናስ እንድሕር ርኢና ንኣብነት ትንቢተ ዮናስ መልእኽቱ ዝረስዐ ሰብኣይ ከዓ ኣሎ። ዮናስ ከም ትፈልጦ እቲ ታሪኽ ናይ ዮናስ እግዚኣብሔር ልኢኽዎ ግን እንታይ ገይሩ መንገዱ ናብ ካልእ ዝኸደ እዩ። ሕጂ ዋላ ኣብ ካርታ ሪኣ ነይረ። ኦኬ ብባሕሪ ዘራኽብ ኣለዎም ግን ኦኬ ኣንጻር ኣይኮነን ከይዱ፣ ኣንጻር ኣይኮነን ግን ክንዲ ናብ ነነዌ ድኸይድ ናብ ተርሴስ ይኸይድ ማለት እዩ። ዝገርመኩም ነገር ኣብ ኣማራ ትገርመን እንታይ ኣላ? ሕጂ መጀመርታ ናይ ብሉይ ኪዳን እዩ መልእኽቲ ንዓና ኤግዛምፕል ክኾነና እየ ደምፅእ ዘለኹ እምበር ፍልልይ ኣለዎ ብርግፅ ግን መልእኽተኛ እዩ ግን። ሕጂ እንታይ የግርመካ? እግዚኣብሔር ንዮናስ ክዛረቦ ከሎ ናብ ነነዌ እዩ ዝሰዶ ዘሎ። ሕጂ ንዕኡ ግን ሂንደር ዝገብሮ ዝኽልክሎ ዘሎ እንታይ እዩ? ኣምላኽ ምሕረተኛ እዩ ኢሉ የድክመና እዩ ዘሎ፣ እዚ ዓይነት እዩ። ምሕረተኛ እዩ። ሕጅስ ንምንታይ እሞ ኸይድ፣ ንምንታይ ለኣኾ? ምሕረት ዝገብረሎም እዩ ይድብል ኣሎ። ግን ክሳብ ዘይተነገሩ ከይምለሱ እውን ይኽእሉ እዮም። ባይዘወይ ከይምለሱ ይኽእሉ እዮም። እንድሕር ዘይነገርካዮ ሓደ ሰብ ከይምለስ ይኽእል እዩ። ምንጋር ብጣዕሚ ተባዓት ክንኮን ኣለና። ኩላና ኣምላኽ ጸጋ ይብዛሕና። ብጣዕሚ ጥበብ ዲኻ ገለ ወሲድካ ጸሊኻ ዲኻ ክትነግሮ ኣለካ ሰብ። ካብ ጽባሕ ንግሆ ጣዕሳ ድኾ እንታይ ገለ ካብ ትብል ትነብር ትነግሮ። ሽዑ በቃ ርእስኻ ተውርዳ ማለት እዩ። ዋላ ሓንቲ ኣነ ካብዚ ላዕሊ ክገብሮ ዝኽእል ነገር የለን ትብል ማለት እዩ። ሕጂ ኦኬ ብታይ ዝበሃል ዘይኮነስ ከምዚ ናይ ዮናስ መልእኽቲ ዝድርብዮ ኣቢልዋ ዝኸይድ ዘይኮነስ ሰሚዕካ ፍቕሪ ደሪኽካ ብርግጽ ከምቲ ኩሉ ግዜ ንብሎ ኣብቲ ሰንስ ኣቲኻ ኣብቲ ናይቲ ሰብ ህይወት ኣቲኻ እዚስ ኢየሱስ ተትረኽቦስ ከመይ ምኾነ ብምባል በዚ ዓይነት መንፈስ ማለት እዩ። ህይወቱ ምተለወጠ ከምዚ ምኾነ ናይ ዘለኣለም ህይወት ምወረሰ እዚ ንጥዕሞ ደልና ጣዕሚ ምረኸበ። ነቲ ሰላምካ ብዙሕ እዋን ብፍላይ ብሰላም ብጣዕሚ እዩ ዝገርመካ። ሰላም ኣምላኽ ንክርስቲያን ብጣዕሚ እዩ እንደ ኣብ ዓለም ሲ ክንደይ ወላ ካልእ ሰብ ሰላም ዋላ ተዘይብልካ ሲ ጸሊኻ ከማን ሰላም ትረክብ። ሓቂ ደ? ተንበርኪካ ከማን ሲ ዋላ ከቢድካ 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 በቃ እዚ ልዕሊ ዓቕሚ ኢልካ ድሕሪ ተንበርኪካ ሲ እንታይ ትኸውን? ሰላምካ ይምለስ። እዚ ነገር እዚ ኣበይ ከይዱ የፍስሶ እዚ ሰብ እዚ? ሓንሳብ ሓንሳብ ባይዘወይ ኣብዚ ምድሪ እዚ እንታይ ይብል ቃል ኣምላኽ ምሽ ምዕራፍ 5 ማቴዎስ እንታይ ኢሉ? ንስኻትኩም ብርሃን ዓለም ማለት፣ የሱስ ክርስቶስ፣ ኣነ መንገድን ሓቅን ህይወት፣ ኣነ ከምዚ፣ ኣነ ከምዚ፣ ኣነ ከምዚ፣ ኣነ ብርሃን እየ ኢሉ፣ እታ ናቱ ዝሃባ ሓንቲ እንታይ እያ? ንዓና እስኻትኩም ከኣ ብርሃን ኢኹም። መቸም ንሕና መንገድን ሓቅን ህይወትን ኣይኮናን፣ ግን ኣነ፣ ኣነ ዝበለን ኩለን ኣሎ። እንጀራ ህይወት እየ፣ ኣነ ከምዚ እየ ዝብል ኣሎ። ኣነ ከኣ ብርሃን ዓለም እየ ኢሉ፣ ንዓና ከኣ እስኻትኩም ብርሃን ዓለም። ሕጂ ኣብ ማቴዎስ 5 እንታይ ኢሉ? ቁጥሪ 16 ከባቢ፣ ብርሃንኩም ኣብ ቅድሚ ሰብ ይድመቕ ኢሉ። ሕጂ እንታይ ማለት እዩ? መቸም ከይድካ ምግታር ኣይኮነን፣ ወይ ገለ እንታይ ይበሃል ኣይኮነን። እንታይ ደኣ፣ ብጽቡቕ፣ ብሰናይ ግብሪ፣ በቲ ንኣብነት፣ ተስፋ ዘይብሉ ንስኻ ተስፋ ትኾኖ። በቃ ሓንቲ እዝስ ኩሉ ሰብ ገፊዕዎ፣ ንስኻ ኣጆኻ ምሳኻ ኣለኹ ገለ ኣብ ትብለሉ እዋን እንታይ ይኸውን ሰብ? ብርሃንካ ኢኻ ተብርሀሉ ዘለኻ። ብኻልእ ኣዘራርባ የሱስካ ኢኻ ትህቦ ዘለኻ። ምሳኻ ዘሎ ኢኻ። ሰላምካ ኢኻ ትህቦ ዘለኻ። ሰላም፣ እቲ ኣባኻ ዘሎ ሰላም፣ ሰላም ተሕልፎ ኣለኻ። ሽዑ እንታይ ይኸውን እቲ ሰብ? እዚ ሰላም እዚ የስተማቕሮ። መቸም፣ ኣስተማቒርና ኣለና። ክንደይ ሰባት መጺኦም ኣለዉ። ገና ናብ ጎይታ መጺኦም ብኸምዚ ምሽ? ዋላ ሓንቲ እዚ ናይ ጎይታ ስራሕ ስለ ዝኾነ እንታይ እሞ ካባና ዝኾነ ነገር የለን። ግን ሰላምካ ይርእዩ፣ ፍቕርኻ ይርእዩ፣ ምሕረት ኣምላኽ ኣባኻ ይርእዩ። ገለ ዘን ግን ብሓንቲ መዓልቲ ኣይኮነስ ምስኡ ብምህላውካ ኣረኣእያኻ ይርእዩ። ሰብ ክፍረድ ከሎ ሳናይ ከምዚ እንዲ እሞ ከምዚ ቃል ኣምላኽ ከዓ ከምዚ ዝብል እኳ ገለ ኢልካ ሽዑ ሰብ እንታይ ይኸውን? እምበር ብክታዕ ኣይመጽእ። ብዙሕ እዋን ክታዕ ኣይሰርሕን ኣብዚ ከምዚ። ብርሃንካ ተብርሀሉ፣ ብፍላይ ኣብዚ ምድሪ እዚ፣ ኣብዚ ምድሪ ብዙሕ ጭንቀት ኣሎ፣ ብዙሕ ተስፋ ዘቑርጥ ነገር ኣሎ፣ ብዙሕ ነፍሶም ከጥፍኡ ዝደልዩ ኣለዉ። ብጣዕሚ ብፍላይ ብሓቂ ይብለኪ ዘሎ፣ ብፍላይ ኣዋልድ ክጥቀማሉ ትኽእላ እያ። ብጣዕሚ ኣምላኽ ክጥቀመልክን ይኽእል እዩ። ትኽክል ትነግሮ፣ ቃል ኣምላኽ ከምዚ ዝብል ኣጆኹም፣ ከምዚ እኳ እዩ ገለ ገለ ኢልካ እንታይ ይበሃል ትገብር። ኣነ ሕጂ ይርኤ ፍልልይ፣ ዋላ ምስ ኣዋልድ ኣብ ዝወፅእ ከሉ ኣዋልድ ሽሕ እየን ዝዛረባ። ምስ ብዙሓት እየን ዝራኸባ። ንዓኻ ግን ገዲፎም እዮም ዝኸዱ። ሕጂ እዚ ጸጋ እዩ፣ ዋላ ሓንቲ። ግን እቲ ሰብ እንድሕር ኣተሓሳስቡ ዘይተለወጠ ጸኒሑ ግን፣ ኣታ ብኻባ ትብል። ሕጂ እንታይ ማለት እየ? ክሳብ ክንደይ ይኮን ግን፣ ኣምላኽሲ፣ መንገዲ ኣለዎ። ሕጂ ናብ ዮናስ ንመለስ። ዮናስ ሕጂ ዋጋ ከፊሉ፣ እሳ ከምጻ ደሊ። ዋጋ ከፊሉስ ናብ ተርሴስ ከይዱ። ዋጋ እኮ እዩ ከፊሉ። ዋጋ ከፊሉ፣ ኣዎ፣ ዋጋ ከፊሉ ትኬት። ዋጋ ትኬት ከፊሉስ ተርሴስ። ሕጂ ሓንሳ ሓንሳ እግዚኣብሔር ናብዚ ኢልካ ዋጋ ከፊልካ ካብቲ ንስኻ፣ ካብቲ ኣምላኽ ዝበለካ ክትወጽእ ትኽእል ኢኻ ማለት እዩ። ዋላ ጾም ጸሎት ወሲድካ ዋጋ ምኽፋል መቸም ብዙሕ መንገዲ። ጾም ጸሎት ወሲድካስ ካብቲ ሓሳብ ኣምላኽ ትወጽእ። ስለዚ እንታይ ክብል ደልየ፣ እቲ ዋጋ ምኽፋል ኣይኮነን ደገድስ። እቲ ዋጋ ተኸፍሎ፣ እዚ ኩሉ ዋጋ ከፊለ ገለ ገለ እዩ ዝበሃል የለን። ስለ ዋጋ ዝኸፈልካ ኣይኮነን ኣምላኽ እንታይ ይበሃል ትገብር። ግን፣ እሱ ግን ዋጋ ከፊሉ ሃዲሙ ማለት እዩ፣ ወይ ከዓ ናብ መርከብ ኣትዩ። እቲ ታሪክ ከም ትፈልጥዎ፣ እሶም እውን ኣምላኽ እውን ኣይገደፎን። ዮናስ ካብ መርከበይ ውረድ ተባሂሉ ካብ መርከብ ወሪዱ። ብዙሕ እዋን ከምዚ ከጋጥም ይኽእል እዩ ኣብ ህይወትና። ምኽንያቱ፣ ሳምታይምስ እግዚኣብሔር ብኻልእ መንገዲ ደልየካ ሳኻ ሳክት ኮለል ትብል፣ ኣብ ደይጠቅም ደይከውን ገለ መለ ገለ ትብል። ሓንሳ ሓንሳ፣ እግዚኣብሔር፣ እቲ ዘረባ ደኣ ቁሩብ ጥዑም ከይኮን እምበር ይደልየካ እዩ ገለ ነገር፣ ነገርሲ ይደልየካ እዩ። ሕጂ ንስኻ ክንዲ ተሰምዖ ወይ ከኣ እንታይ ይደልዩ ገለ ገለ እንትብል ኢልካ ኣብ ካልእ ነገር ትኣቱ ማለት እዩ። ዮናስ ግን ድሕሪ ዝተወሰነ ግን ኣብቲ ዓሳ ኣትዩ ከም ዝወጸ ንርዳእ ማለት እዩ። ኣብ መጨረሻ ምዕራፍ 3 ፍቕዲ 10 እንታይ ይብል? ምስ ነገሮም መቸም ተሲኡ፣ ከይነውሓና ቆርጾ፣ ተሲኡ ከም ቃል እግዚኣብሔር ከይዱ ምስ ነገሮም፣ ከም ቃል ኣምላኽ እዩ ዝብል፣ ከም ቃል ኣምላኽ ከይዱ ምስ ነገሮም ኢሉ፣ ከምቲ ቃል ዝብሎ ከይዱ ምስ ነገሮም፣ መቸም ክትዛረቦ ከለኻ ንሰብ እቲ ኣፍ ደገታት እዩ ዝፈላለ። እቲ ንስኻ ምናልባት ነፍሲ ወከፍ ስጉምቲ ኣብ መጽሓፍ ከይጸሓፈልና ክእል እዩ። ከምዚ ግበር ንየማን ጠጠው ይብለና እዩ። እትብሎ ግን ንጹር ክኸውን ኣለዎ። እትብሎ ግን ንጹር እዩ። መጽሓፍ ቅዱስ ንጹር እዩ ዝዛረብ ማለት እዩ። ትብሎስ ብምቕሻሽ ኣይኮንካን ተምጽኦ። የሱስ ብምቕሻሽ ዘምጽኦ የለን። እንታይ ደኣ ትብሎ ንጹር እዩ። ንስኻ ግን ኣቀራርባኻ ምስኡ እንታይ ይበሃል ትገብር፣ ብዙሕ ጥበብ ክትጥቀም ትኽእል ኢኻ። ብዙሕ ክስታይ ትገብር ትኽእል ኢኻ። ብዙሕ መንገድታት ትጣበብ ትኽእል እያ። ከመይ ጌርካ ከም ትቐርቦ፣ ከመይ ጌርካ ገለ ኣሎ። ግን ኣብ መጨረሽታ ግን ነቲ ሰብ ግን ከም ቃል ኣምላኽ ኢኻ ትነግሮ። ምድሓንሲ ኣብቲ ቃሉ ስለ ዘሎ፣ ሰብ መቸም እምነት ዝመጾ ካብ ምስማዕ፣ ምስማዕ ካብ ቃል ክርስቶስ ስለ ዝኾነ፣ ዋላ ሙሉእ መዓልቲ ናይ ኣሚት ባቻ ንገሮ፣ ዋላ ሓንቲ ኣይርዶን እዩ። ሙሉእ መዓልቲ ዋላ ካልእ ነገር ከተዕልሎ ውዒልካስ፣ እሱ ይዝክር። ቃል ኣምላኽ ዝተዛረብካየን ንሰን እየን ዘርኢ ኮይነን ዝበቑላ። ሓቀይ? ተመኪርኩም ኢኹም። ስለዚ ከም ቃል ኣምላኽ ከይዱ ምስ ነገሩ ተነስሑ ይብለና ማለት እዩ። እቲ ምምላስ እንታይ የርእየና? ናብ ኣምላኽ ምምላስ ናይ እግዚኣብሔር ከኣ እቲ ፍቕሩ የርእየካ ማለት እዩ። እንታይ ኢሉ? ኣምላኽ ከኣ ካብ እኩይ መንገዶም ከም እተመልሱ ግብሮም ረኣየ። ኣምላኽ እውን ነቲ ክወርደሎም ኢሉ እተዛረበ መዓት ተጠዓሰሉ፣ ኣይገበሮን ከኣ ኢሉ። በቃ። እዚኣ ልክዕ ከም ምንታይ ክንሓስባ ንኽእል ኢና? ፎር ኤግዛምፕል፣ እዚ ሞተር ቤት ምሽ ኣሎ፣ ሃይወይ ከይድ ኮልና፣ ኣብ ሃይወይ ከይድ ኮልና፣ ብ100 እንድሕር ኸይድ ኣሎ፣ ደሓን ዋላ ብ120 ዝኸየሎ ንብል። በቃ ሸበድበድ እዩ። 120 እንድሕር ሰብ ኸይድ፣ ዓለም ከምኡ እያ። ከምኡ ንሕሰባ። ብ120 ንኸይድ። መጽሓፍ ቅዱስ እንታይ ይብል? ሬሳኣንሲ መን ከም ዝጎዮም ኣይፈልጡ፣ ስቕ ኢሎም ጎዩ ኢሎም፣ ይሃድሙ ኢሎም ሃድሙ። ስቕ ኢሉ ናበይ እዩ ኣይፈልጥን፣ ሰብ ይጎዩ፣ ይጎዩ። እታ ሮድ ከዓ እንታይ እያ ትበሃል? እታ መንገዲ ከዓ እንታይ እያ? እታ መንገዲ ናይ ግዜ ጉዳይ እምበረ፣ እታ መንገዲ ከዓ ናብ ሽዑ እያ ትወስድ። ገፋሕ ከዓ ስለ ዝኾነት። ዝገርመኩም ግን ኣብ እንታይ ይበሃል እንታይ ኢልና ኤግዚት ኣላ፣ ኩሉ ግዜ መውፅኢት ኣላ። ድሕሪ ጸባብ እያ ሰዓት። ብሃምዛ ክንስእላ ንኽእል ኢና። ኤግዚት ሲ ጽብብ ዝበለት እያ እንድሕር ኢኹም፣ ካብቲ መቸም ካብ ሃይወይ፣ ካብቲ ሞተር ቤት፣ እሳ ትጸብብ። መውፅኢ ኣለና ኩሉ ግዜ። መውፅኢ ኣለዎ ሰብ። መውፅኢ ኣለዎ። እሱ ኸዓ የሱስ እዩ። መንገድን ሓቅን ህይወትን ንሱ እዩ፣ ምሽ? የሱስ ንሱ እዩ። በዚ ዓብዪ ቤት እዚ፣ በዚ ዓብዪ መንገዲ እዚ ግን ከም ገለ ኢሉ እንታይ ይበሃል እንድሕር ሰንከልከል ኢሉ ሓደጋ እዩ ዘጋጥሞ። ከም ገለ ኢሉ እንድሕር ጠጠው ኢሉ ሓደጋ እዩ ዘጋጥሞ ማለት እዩ። ሕጂ ኣብቲ መንገዲ ኣሲም ሕጂ ከምኡ ንሕሰብ። ንሕና ማለት ናትና ስራሕ እንታይ እዩ ኢልና ኣብቲ ቀጢን መንገዲ ኮይንካሲ በዚኣ እያ እታ መንገዲ ምባል እያ። ሓቀይ ድየ ተጋግየ? በዚኣ እያ እታ መንገዲ። This is the right way. This is the right። ከም ትራፊክ ማለት። ትራፊክ መቸም ፌስቡክ ኣይሰኣልን እዩ ኢሉ ገለ ይብልኒ። ስራሕ ኣብ ስራሕ እዩ ዘሎ። ሓቀይ? ኣብ ገለ በቃ ሚድያ ገለ መለ ኣይፍሳሕን እዩ። ሲሪየስ። ሓቀይ ድየ ተጋግየ? ሲሪየስ። ምኽንያቱ ናይ ሓደጋ ጉዳይ እዩ። ናይ ሞት ጉዳይ እዩ። ናይ ማእሰርቲ፣ መቕሰልቲ ገለ ጉዳይ እዩ። ስርሑ ዕሽሽ ኣብ ዝበለሉ እንታይ ኢሎም? ገለ እዩ ዘጋጥም። ኣብ ዝዘንጋዕሉ፣ ዋላ ክስታይ ክስራሕ ከሎ እንድሕር ርኢናዮ፣ ጽርግያታት ክስራሕ ከሎ እንድሕር ርኢናዮ፣ መዓት እንታይ ይበሃል እዩ ዘሎ? መዓት ምልክታት ከምዚ፣ ከምዚ፣ ከምዚ ገለ፣ ገለ ዝብል። ኣይፍስሑን እዮም፣ ኣይጻወቱን እዮም ዘለዉ። ክሳብ ክንድኡ ሲሪየስ ማለት እኮ። ሕጂ ከምኡ ጌርና እንተዘይሓሲብናዮ፣ ንሕናሲ ብርሃን ዓለም እዮም። ሶ ብርሃን ዓለም እንታይ? እንታይ እሞ ብርሃን ዓለም? እንታይ ኢኻ ትገብር? ብርሃን ዓለም እንታይ ይገብር? ሕጂ ኣብ ኩሉ ነገርና ብጣዕሚ ጥንቃቐ ይሓትት እዩ። ምኽንያቱ እቲ ንኸዶ ዘለና መንገዲ ሕጂ ንምፍራህ ኣይኮነን። ሪል ህይወት ኢና ንዛረብ ዘለና ብሓቂ ምዃኑ። ልክዕ ኣብ እቲ ንሪኦ ዘለናስ ካብቲ ዘይረኣዩ ምሽ? እቲ ኣብ ትራፊክ ህይወት ንሪኦ ህይወት እንድሕር ርኢና ብዙሕ ግዜ ጸወታ የብሎም፣ ላግጺ የብሎም። ኣነ ሕጂ ንባዕለይ ስለ ናይ መንገዲ ናይ ገለ ስለ ዝመሃር ይሪኦ እየ። ናይ ህንጻ ስለ ዝሪኦ ብጣዕሚ ኢኻ ትገረም። መዓት ሕግታት፣ መዓት ሬጉሌሽን፣ መዓት ገለ መለ እዩ ዘሎ። ንምንታይ እንድሕርና ሰብ ንምድሓን፣ ካብ ሓደጋ ንምድሓን፣ ካብ ሓደጋ ንምድሓን። ሕጂ ክሳብ ክንድዚ እንድሕር ሲሪየስ ኮይኖም ደኣ እቲ ናይ ዘለኣለም ሞት ደኣ ከኸመይ? ሕጂ ነዚ ነገር ዝተረድኦ ከመይ እንተኢልና ናይና ሕጂ ከምዚ እቲ መንገዲ፣ ከምዚ እቲ ንሕናስ ክሳብ ክንድዚ ኢና ኣብቲ ቦታ እግዚኣብሔር ወይ ኣብቲ ቦታ ናይ ኣምላኽ ወይ ኣብቲ መንግስቲ ኣምላኽ ክሳብ ክንድዚ ቦታ ይሂብና፣ እንታይ ዝበሃል ንገብር ዘለና ማለት እዩ። ክንዓይ ዘለና። ኦኬ፣ ዘይምእማን ኣሎ፣ ተስፋ ትቆርጸሉ ኣሎ፣ ኩሉ ኣሎ፣ ኩሉ ሰብ ሓሚሙ ክውክ ኢልካ ትተርፍ ብዙሕ ኣሎ ኣብ ስራሕ። ግን ስቲል ግን ኣምላኽ ግን ከምኡ እዩ ዝደልየና ማለት እዩ። ሕጂ ኣብዚ ከምዚ ዓይነት ህሞት፣ ኣብዚ ከምዚ ዓይነት ስራሕ ንሕሰቦ። ሓደጋ ክጋጥም ከሎ ደስ ኣይብለካን። ፏእ ኢኻ ትብል፣ መሊስካ ከማን እንታይ ኢልካ መሊስካ ኢኻ ትኽርሮ ወይ ከተጽንዖ። መሊስካ ሽዑ ኣጽኒዕኻ ከዓ እንታይ ተውፀሉ? ሜዥር ተውፀሉ። ከምዚ ክኸውን ኣሎ፣ ድሕሪ ሕጂ ከምዚ ክኸውን የብሉ ገለ ኢልካ። እዚ ግዳ ናይ ስጋ ሞት፣ ናይ ዘለኣለም ህይወት ከ ደኣ ከምኡ እዩ ማለት። ስለዚ ኣምላኽ ከዓ ነዞም ህዝቢ እዚኦም የማኖም ጸጋሞም ዘይፈልጡ ክሳብ ክንድዚ ተገዲስሎም፣ ክሳብ ክንድዚ ከዓ ኣፍቂርዎም። እዚኣ ኤግዛምፕል ናይ ዓለም እያ ማለት። ኣፍቂርዎም፣ ነቶም ነነዌ ከዓ ከም ድምለሱ ገይርዎም፣ ብኡ ገይሩ። ዋላ ሓንቲ ግን ዮናስ ግን ኣይተረድኦን ማለት። ዮናስ ከማን ንክብሪ እዩ ጠጠው ኢሉ። እንታይ ኢሉ? ሓሳዊ ከተብለኒ ኢኻ ኢልዎ። ተረዲኦም? ሓሳዊ፣ እዚ እኮ እየ ለካ ሓሳዊ ከተብለኒ ኢኻ ሕጂ ኢልዎ ማለት እዩ። ሓሳዊ። ሕጂ ብናይ ብሉይ ኪዳን ስለ ዝኾነ ብዙሕ ሰንስ ከይህበና ይኽእል እዩ። ንሓደ ሰብ ክትምስክረሉ ከለኻ፣ ተዘይደሓነ ኸ ዝብል ሓሳብ መጸካ ይኮን። ተዘይደሓነ ከምዚ ኸ ገለ ከምዚ ዝብል ዘርኢ መጸካ እዩ። ሳባ ግን እንታይ እያ ትብል? ምድሓን ናይ እግዚኣብሔር። ምድሓን ናተይ ኣይኮነን። ቃል ነጊረሎ፣ መልእኽቲ ነጊረሎ፣ እቲ ሓቂ ነጊረሎ። ደስ እምበለኒ ክመጽእ፣ ዘይመጽእ ግን ኣይገብር። ጽልየሉ ጥራይ ዘለኒ ማለት እዩ። እንተዘይኮይኑ ግን ኣነ ሓሳዊ ከይበሃል ኢለ ክስታይ ክገብሮ የብለይ ማለት እዩ። ተስፋ ቆርጸሉ ነገር የብለይ። ብዙሕ ሰብ ሓቲ፣ ብፍላይ ጸዓዱ ሓቲ ትፈልጡ እዮም። ኣምላኽ ተዝህሉ ዳ ከምዚ ከምዚ ገጥም፣ ኣምላኽ እንዶ ከምዚ፣ ኣምላኽ ድርቅና ኣይኮነን። ሕጂ ሳ ከምዚ ገለ ገለ ስለ ዘይተኣምን ገለ ገለ ኣይኮነን። ስቲል ከማን እቲ ፊሊንግ እንድሕር ሂብካዮ፣ እቲ ስምዒት እንድሕር ሂብካዮ፣ ኣይ ኖ በቃ ይርዳእኒ። መዓት ሕቶታት እኳ እዩ ዘለና ትብል። ዘይርድአና ብዙሕ ኣሎ። ጸገም እኳ የብሉ። ኩሉ ዲና ንፈልጥ? ዘይርድአና ብዙሕ ኣሎ። ዘይበጻሕና ብዙሕ ኣሎ። ዘይተረዳእና ነገር ኣሎ። ሓደ ግን ርግጸኛ ነገር ኣሎ። እሱ ግን የሱስ የድሕን ምዃኑ ኣብ ህይወተይ ጥዒመዮ፣ ቃል ኣምላኽ ምስክር ኣሎ፣ በዚ ኣሎ፣ በዚ፣ በዚ። እዚ ነገር እዚ ፈትኖ፣ ቸክ ኢት፣ ገለ ገለ ኢልካ እንታይ ይበሃል ትገብሮ ትኽእል። እንታይ ንስኻ ግን ብዘይምእማኑ ደሪሮም ገለ ገለ ኢልና ኣብ ክስታይ እንድሕር ኮይና፣ ስቲል ከምኦም ዓይነት ሰባት እዮም ከጋጥሙና። ኦልሬዲ ኢድና እግርና ኣኪብና ኢና ክንመላለስ ማለት እዩ። ስለዚ የሱስ ክርስቶስ ጎይታ እዩ። እዚ ሓሳብ እዚ ይገድፈልኩም። ክብሪ ንኣምላኽ ይኹን። ንስኹም ባዕልኹም ኣስተንቲንኩም ዘድሊ ኣብ ልብኹም ሓድርዎ። መንፈስ ቅዱስ ከዓ ክረዳእና እዩ። ነመስግን፣ ሰዓት ይኣክል ኣሎ። ኢየሱስ ጎይታ እዩ።